ሰላም ክቡራት ተኸታተልቲ፣ እንተ ደኣ ሓደ ኣዝዩ ኣገዳሲ ስራሕ ብዙሕ እትረብሓሉ፣ ኣብ ህይወትካ ሰላምን ጥዕናን ከምጽኣልካ ዝኽእል እንዳሃለወካ፣ ነቲ ስራሕ ክትጅምሮ ዘይትኽእል ኣሊኻ፣ ወይ ከኣ ንግሆ ተንሲእኻ ኣክንዲ ነቲ ንዓኻ ኣዝዩ ዘገድሰካ ስራሕ ምስራሕ፣ ተቐዳዲምካ ሞባይልካ ብምልዓል፣ ሶሻል ሚድያ ከም ፌስቡክ፣ ቲክቶክ፣ ኢንስታግራም ብምኽፋት ትከታተልን፣ ኣብ ዩቱብ ሓንቲ ቪድዮ ክርኢ ኢልካ ምስ ጀመርካ፣ ከይተረዳእካ 3-4 ሰዓት ትገብር እንተ ደኣ ኣሊኻ፣ ንዓኻ ዶፓሚን ዲቶክስ የድልየካ ኣሎ ማለት እዩ። እስከ ቅድሚ ናብ ዶፓሚን ዲቶክስ ምሕላፍና፣ መጀመርያ ዶፓሚን እንታይ ማለት እዩ፣ ብኸመይ እዩ ዝሰርሕ ንርአ። ዶፓሚን ኒውሮትራንስሚተር ኮይኑ፣ ንሓደ እንብህጎ ነገር ምስ ተግበርናዮ ኣብ ሓንጎልና ዝፍጠር ኬሚካል እዩ። እዚ ኬሚካል ከኣ ኣብ ውሽጥና ዝያዳ ባህጊ ብምፍጣር፣ ንሓደ ደስታ ዝህበና ንጥፈት ዳግማይ ንምትግባር ስጉምቲ ከም ንወስድ እዩ ዝገብረና። ብሕጽር ዝበለ ዶፓሚን ዝኾነ ነገር ንኽንሰርሕ ዘተባብዓና ኣብ ሓንጎልና ዝፍጠር ኬሚካል እዩ። ሓደ ነገር ስጉምቲ ብምውሳድ ከነተግብሮ እንከለና፣ ኣብ ሓንጎልና ብብዝሒ ዶፓሚን እንተ ደኣ ተፈጢሩ፣ ኣእምሮና ነዚ ነገር ዳግማይ ንኽንትግብሮ እዩ ዝግድደና፣ መታን ዳግማይ ዝያዳ ዶፓሚን ኣብ ሓንጎልና ክፍጠር። ኩሉ ግዜ ኣብ ዕለታዊ ህይወትና ንግሆ ተንሲእና ክንሰርሖም ዘለና ንጥፈታት ንሓስብ ኢና። ማለት፣ ኣነ ጽባሕ ንግሆ ቀልጢፈ ከተንስእ እየ፣ ብድሕሪ እዚ ኣካላዊ ምንቅስቓስ ከዘውትር እየ፣ ብምቕጻል ከኣ ነዚ ስራሕ እዚ ከሳልጥ እየ ወዘተ ብምባል ንምድብ ኢና። እንተኾነ ግን፣ ነዚ ከምዚ ኢልና ሓሲብና ዝመደብናዮ ኣይንኽተሎን ኢና። ምኽንያቱ፣ ሓንጎልና ኣብ ዶፓሚን ተመርኪሱ እዩ ንኽንዓሞም እንደሊ ንጥፈታት ዝሰርዖም። ብመሰረት እዚ ኸኣ፣ ነዚ ብዙሕ ዶፓሚን ዝፈጥረልና ስራሕ ቀዳማይ ይሰርዖ። ንኣብነት፣ ምርጫ እንተዝህልወና ፍሪጅ ከፊትና ሓንቲ ቸኮሌት ወይ ከኣ ሓንቲ ፍሩታ ክንምገብ፣ ሓንጎልና ቸኮሌት ንኽንምገብ እዩ ዝደፋፍኣና። ምኽንያቱ ቸኮሌት ምስ እንምገብ ኣብ ሓንጎልና ዝያዳ ዶፓሚን ስለ ዝፍጠር። ስለዚ ድማ እዩ ሓንጎልና ሽኮራዊ ምግቢ ክንምገብ ወይ ከኣ ብተደጋጋሚ ሶሻል ሚድያ ክንጥቀም ዝደፋፍኣና። ምኽንያቱ እዞም ነገራት ኣብ ሓንጎልና ዝያዳ ዶፓሚን ስለ ዝፈጥሩ። እቲ ዘገርም ኣብዚ ሎሚ እዋን ዝተፈላለያ ትካላት ነዚ ብምምዝማዝ ኣዝዮም ምሁራትን ምኩራትን ክኢላታት ብምቑጻር ቢልዮናት ዝኣክል ገንዘብ ብምውጻእን ንፍርያተን ኣብ ሓንጎል ወዲ ሰብ ዝያዳ ዶፓሚን ከም ዝፈጥር ገይረን እየን ዝሃንጽኦ ዘለዋ። ምኽንያቱ ንከም በዓል ዩቱብ፣ ቲክቶክ፣ ፌስቡክ፣ ኢንስታግራም ዝኣመሰሉ መራኸቢ ብዙሃን ኣቓልቦኻ ማለት ኣድህቦኻ ገንዘብ ዘኻዕብታሉ ኣዝዩ ክቡር ነገር እዩ። ስለዚ ኸኣ እየን ብዙሓት ትካላት ኣብ ኣእምሮና ዶፓሚን ብምፍጣር ንሓንጎልና ኣብ መጻወድያ መርበብ ሰኪዐተን ጨውየንኦ ዝርከባ። ነዚ መስርሕ ክንቆጻጸሮ ክሳብ ዘይከኣልና ኸኣ ብምሉእ ዓቕምና ኣብቲ ንዓና ዘገድሰና ነገር ኣድሂብና ኣይክንሰርሕን ኢና። ክንደይ ግዜ ኢኻ ኣብ ስክሪን ኖቲፊኬሽን ስለ ዝመጸካ ብሰንኪ እዚ ኖቲፊኬሽን ቲክቶክ ብምኽፋት ዝተጠቀምካ? ብድሕሪ ክንደይ ዝኸውን ግዜ ኸኣ ኣብዚ ኣፕሊኬሽን ኣባኺንካ? ኣብ ዓመት ኣማኢት ሰዓታት ከም እተባኽን ዘጠራጥር ኣይኮነን። ንኣብነት ዩቱብ ንውሰድ። ኣብ ዩቱብ ብዛዕባ ንዓኻ ዘገድሰካ ኣርእስቲ ሓደ ክልተ ቪድዮ ምስ እትርኢ፣ ዩቱብ ኣልጎሪዝም ባዕሉ ነዚ ደሊኻዮ ዘለኻ ኣርእስቲ ዝሓቖፈ ካልእ ቪድዮ እዩ ዝቕርበልካ። ኣብዚ እቲ ጽቡቕ ነገር ዘድልየካ ኣርእስቲ ብቐሊሉ ክትረክብ እንከለኻ፣ እቲ ሕማቕ ነገሩ ኸኣ ሓደ ድሕሪ ሓደ ቪድዮታት ብምርኣይ ዘይተኣደነ ግዜ ኢኻ ተባኽን ዘለኻ። ኣክንዲ ንኢንተርነት ጠቓሚ ዝኾነ ሓበሬታ ኣብ ምድላይን ምስ እንፈትዎም ብምርኻብ ንምዕላል እንጥቀመሉ፣ ኢንተርነት ኣብ ሓንጎልና ዝያዳ ዶፓሚን ብምፍጣር ንኣቓልቦና ብምስራቕን ንዓና ይጥቀመልና እዩ ዘሎ። ዶፓሚን ብቐጥታ ንናይ ምውሳንን ስጉምቲ ምውሳድን ብቕዓትና ከም ዝጸልዎ ተመራመርቲ ይገልጹ። ስለዚ ኸኣ እዮም መብዛሕትኦም ሰባት ከይተረድኦም ኣብ መሓይርቶም ኣብ ሓንጎሎም ዝያዳ ዶፓሚን ዝፈጥሩ ነገራት ብምድራት ኣብቲ ኣዝዩ ዘገድሶም ኣብ ህይወቶም ዓቢ ለውጢ ከምጽእ ዝኽእል ነገር ኣተኪሮም ንኸይሰርሑ ተዓንቂጾም ብዘይ ኣፍራይነት ዝነብሩ። ካብዚ ሕማቕ ነገር ከገላግለና ዝኽእል ነገር እንተ ደኣ ሃልዩ ዶፓሚን ዲቶክስ ጥራይ እዩ። ዶፓሚን ዲቶክስ እንታይ ማለት እዩ? ዶፓሚን ዲቶክስ ማለት ንገዛእ ርእስና ንዝተወሰነ ግዜ ንበል ንሓደ መዓልቲ ወይ ክልተ መዓልቲ ወይ ከኣ ንውሕ ዝበለ መዓልታት ካብዞም ኣብ ሓንጎልና ብዙሕ ዶፓሚን ዝፈጥሩ ከም ሶሻል ሚድያ፣ ቪድዮ ጌምስ፣ ቲቪ ሾው፣ ሙዚክ፣ ኢንተርነት ዝኣመሰሉ ነገራት ምጥቃም ክንእግዳ እንከለና እዩ። እዞም ብብዝሒ ዶፓሚን ዝፈጥሩ ነገራት ንዝተፈላለዩ ሰባት ዝተፈላለዩ ክኾኑ ይኽእሉ እዮም። ስለዚ መጀመርያ ንዓኻ ኣብ ሓንጎልካ ብብዝሒ ዶፓሚን ብምፍጣር ዝያዳ ከም እትነቓቓሕ ዝገብረካ ዘሎ ነገር እንታይ እዩ ኣለሊኻ ክትፈልጦ ኣለካ። ካብዞም ዝያዳ ዶፓሚን ዝፈጥሩልና ነገራት ንቑሩብ ግዜ ምስ እንርሕቕ፣ ብሰንኪ እዞም ነገራት ኣብ ሓንጎልና ዝፍጠር ዶፓሚን ኣይክፍጠርን እዩ። ሓንጎልና ኸኣ ዳግማይ ክሕደስን ናብ ንቡር ክምለስን እዩ። ከም ውጽኢቱ ኸኣ እዞም ኣሰልቸውቲ ንኽንሰርሖም ቀጨውጨው ዝብሉና ነገራት ሰሓብትን ንኽንሰርሖም ከኣ ደስታ ክፈጥሩልናን እዮም። ኣብዚ ግን ክንጥንቀቐሉ ዘለና ዶፓሚን ዲቶክስ ክንገብር እንከለና መጀመርያ ሓንቲ መዓልቲ ክንመርጽ ኣለና። ኣብዛ መዓልቲ ኸኣ ካብ ንግሆ ምስ ተንሳእኻ ጀሚርካ ምሸት ክሳብ እትድቅስ ዝኾነ ኣብ ሓንጎልካ ዝያዳ ዶፓሚን ዝፈጥር ነገር ክትጥቀም የብልካን። ኣብዛ መዓልቲ ማይ ክንሰቲ ንኽእል ኢና፣ መታን ዲሃይድሬትድ ከይንኸውን። ዎክ እውን ክንገብር ንኽእል ኢና። ብሓፈሻ ኣብ ሓንጎልና ውሑድ ዶፓሚን ዝፈጥሩ ንጥፈታት ጥራይ ኢና ከነካይድ ዘለና። ብሕጽር ዝበለ ንገዛእ ርእስና ንሓደ መዓልቲ ኣዝዩ ከም ዝስልችዋ ክንገብራ ኣለና። መታን ንጽባሒቱ ዝኾነ ስራሕ ከም መጽሓፍ ምንባብ፣ ኣካላዊ ምንቅስቓስ ዝኣመሰሉ ንጥፈታት ሰሓብቲ ኮይኖም ክስምዑናን ደስታ እናተሰማዓና ክነተግብሮምን። ብዙሓት ሰባት ኣብ መራኸቢ ብዙሃን እዚ መስርሕ ኣብ ህይወቶም ዓቢ ለውጢ ከም ዘምጻሎም እዮም ዝዛረቡ። ደራሲ ብተወሳኺ ቃንዛና ክንሓብእ ከም ዘይብልና እዩ ዝመክር። ከምቲ ኣቦታት ክምስሉ ከለዉ ሓባእ ቁስሉስ ሓባእ ፈውሱ ዝበልዎ፣ ኣብ ኣካላትና ዝኾነ ቃንዛ ይስማዓና እንተ ደኣ ኣልዩ፣ እዚ ማለት ጽቡቕ ከም ዘየለናን ብሕማም ክንጥቃዕ ከም እንኽእልን ኣካላትና ይሕብረና እዩ ዘሎ። ከም ውጽኢቱ ድማ ናብ ሓኪም ብምኻድ ቸክኣፕ ንገብር። ቃንዛ ጥዑም እኳ እንተዘይኮነ፣ ንኣካላትና ግን ጽቡቕ እዩ። ምኽንያቱ ከሉ ጌና ክንጥንቀቕ ከም ዘለና ስለ ዝሕብረና። ቃንዛ ክንብል እንከለና እንተላይ ስምዒታዊ ቃንዛ ማለት እዩ። ከም ጽምዋ፣ ጭንቀት፣ ነብሰ ምትሓት፣ ምንጻግ ዝኣመሰሉ ስምዒታውያን ቃንዛ ህይወትና ጽቡቕ ከም ዘየላ እዮም ምልክት ዝህቡና ዘለዉ። መብዛሕትና ግን ነዞም ሓበሬታታት ኣይንግደሰሎምን ኢና። ኣብ ክንዲ ኮፍ ኢልና ስለምንታይ ንጭነቕ ኣለና፣ ስለምንታይ ነብሰ ምትሓት ይስምዓና ኣሎ ንገዛእ ርእስና ንሓታ፣ ካብዞም ቃንዛታት ንምህዳም ኣብ ሓንጎልና ዝያዳ ዶፓሚን ዝፈጥሩልና ከም መስተን ካልኦትን ዝኣመሰሉ ነገራት ክንጥቀም ኢና ንረአ። እዚ ማለት ንኣብነት ምስ እንጭነቕ ወይ ሕማቕ ምስ ዝስምዓና መስተ ንሰቲ እንተ ደኣ ኣሊና፣ እዚ መስተ ኣብ ሓንጎልና ዝያዳ ዶፓሚን ብምፍጣር ጽቡቕ ከም ዝስምዓና ብምግባር ንግዚኡ ጸገምና ከም ንርስዕ እዩ ዝገብረና። ንጽባሒቱ ግን ኣብቲ ዝነበርናዮ ኢና ንምለስ። ስለዚ ዶፓሚን ዲቶክስ ክንገብር እንከለና ዶፓሚን ዝፈጥሩ ነገራት ብምውሳድ ካብ ቃንዛና ክንሃድም ዘይኮንና ዘለና፣ እንታይ ደኣ ስለምንታይ ንጭነቕን ሕማቕ ይስምዓና ኣሎን ንገዛእ ርእስና ብምሕታት፣ ነቲ ጠንቂ ናይዚ ቃንዛ ዝኾነ ጸገም ብምልላይን ውጥን ብምውጻእን ነቲ ጸገም ናይ ብሓቂ መፍትሒ ክነናድየሉ ኢና ዘለና። ምኽንያቱ ካብ ዶፓሚን ዝፈጥሩ ነገራት ብምጥቃም ካብ ሽግርካ ብምህዳም ንዘለኣለም እናተጣዓስካ ምንባር፣ ንሽግርካ ገጢምካ መፍትሕ ብምንዳይ ሕጉስን ርጉእን ዝኾነ ህይወት ክትነብር ስለ ዝሓይሽ። ዝኸበርኩም ተኸታተልቲ፣ ንሎሚ ብዛዕባ ዶፓሚን ዲቶክስ ዘዳለኽዎ ትሕዝቶ ነዚ ይመስል። ኣብዛ ቻነል ሓደስቲ እንተ ደኣ ኮንኩም እሞ ኸኣ እዛ ቪድዮ መሃሪት ኮይና እንተ ደኣ ረኺብኩማ ሳብስክራይብ ምግባር ኣይትሕመቑ። ስለቲ ምክትታልኩም ብልቢ እንዳኣመስገንኩ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም ጽንሑ።